ጉድ እዩ ደቂ ዓበይቲ፣ ጉድ በሉ። ብጣዕሚ ዝገርም ኩነታት ደደቢት ሚድያ ኣብ መቐለ ልግነት ስቱድዮ ተሰሪቑ ይበሃል ኣሎ። ብዛዕባ ዝወፀ ሓበሬታ እኒኦ ብሓደ ኮይና ንርኢ። ኮነ ብቻ ይኮነ ንበዓል ኣዲስ ኣለም ባሌማና ኣብርሃም ተኸስተ ኣብኡ ድማ ኣይተ ጥላሁን ታረቀኝ ዝወፀ ሓድሽ ሕጊ እኒኦ። እዚኣቶም ስራሕ ከይሰርሑ ኣጊዶም እኒኦ። እዚ ብሓደ ኮይና ንርኢ። ኮነ ሽካ መጠረሻ ምሳይ ጽንሑ። ሰላም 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 ሰላም፣ ጥዕና ልሃመን ኢኹም። ብጣዕሚ ፈተኩም፣ ብጣዕሚ ነኽረኩም። በሰላ ኣሎ ጀሃም ኢኹም። ድሓና ዲኹም? ኣነ እግዚኣብሔር ይመስገን ድሓና፣ ትኸትኩም ድሓና ተስፋ ይገብር። እንኳዕ 2026 ብናይ ፈረንጂ ኣቆጻጽራ ኣብጽሐኩም ኣብጽሐና ደቂ ዓበይቲ። Happy New Year. ንኩልኹም ተጋሩን ኤርትራን ኣሕዋተይ በጠቕላላ ሓበሻ ኣብ መላእ ዓለም ትርከቡ እንኳዕ ል2026 ብሰላም ኣብጽሐኩም ኣብጽሐና ደቂ ዓበይቲ። ሰናይ ትምኒትኩም ኣብ ኮመንት ግለጹለይ። እግዚኣብሔር ይመስገን ደቂ ዓበይቲ፣ ኣምላኽ ሓደ ዓመት ኣብ ህይወትና ወሲኽና እኒኦ። ናዚ ብምኽንያት ምግባር ድማ ኩልኹም ኣብ ኮመንት ኣመሰገን ኢልኩም ኮመንት ጸሓፉለይ። ተመስገን እዩ። ኣሽገመኝ እዩ ዝበሃል። ተመስገን ኢልኩም ኮመንት ጸሓፉለይ። ሰናይ ትምኒትኩም ድማ ግለጹ ደቂ ዓበይቲ። ንቻናል እንድሕር ሓድሽ ኮንኩም ኣናታሎ ጀይባል ሰብስክራይብ ገርኩም ቪድዮ ድማ ላይክ ገርኩም ደቂ ዓበይቲ። ለና ሎማዓንቲ ቪድዮ እስቲ ደቂ ዓበይቲ ፕሮግራም ንሃመተይ ክኾንና ሙሉጌታ ማልዳ ሓውና ንፈልጦ ኣርቲስት ሙሉጌታ ማልዳ ብዛዕባ ኣብ ትግራይ ዝተዓዘብክዎ ዝኾነ ጉዳይ እኒኦ ኢለና ኣሎ። ትዕዝብቱ እንታይ እዩ? ብሓደ ኮይና እስቲ ንረኣዮ። ኣብ ትግራይ ልዕዘቦ ነገር ብዙሕ ግዜ ሰብስ ይሰርሕ ይሰርሕ እሞ በቃ ጽቡቕ እናመስገናዮ ንጸንሕ ገለ ካብኡ ኣብ መጨረሻ ሰዓት ዝኾነ ጌጋ መሲሉ ዝተረኣየና ነገር እንድሕር ፈጺሙ ወይ ንእሽተይ እንድሕር ተጋጊስ ኩሉ ዝሰርሖ ነገር ናብ ዜሮ ወሪድና ለለ ዘይኮነ ሽማሽም ሂብና ብጣዕሚ ንክሳቐቕ ንኽጠፍእ ኢና ንገብሮ ብዙሕ ግዜ ከም ተጋሩና። ንእሽተይ የቐንየለይ ናብ ምባል ችግር ዘለና ይመስለኒ። ካብኡ ሕጂ ንሓሰብክዎ ነይረሲ በዓል ራእሲ ልኡል፣ ኣቤላ፣ ብሬ ካብታ ናይ መጀመርያ ግዜ ከይዶም ዝገበርዋ እስካዕ ሕጂ ልዕሊ ሰለስተ ሰሙን ገይሮም ኣለዉ እና እዞም ሰባት እዚኦም እቲ ቅድሚኡ ዝሰርሕዎ ዝነበሩ ጽቡቕ ተግባር ገለ እሞ ግደፍዎ ደሓን ዋላ ኣብዛ ናይ ሕጂ ጥራሕ ዘትረፍወን ህይወት በቃ እንድዒ ፍሉይ ምስጋና፣ ፍሉይ ክብሪ፣ ፍሉይ ክብሪ ንዘለኣለም ትግራይ እናዘከረቶ ትነብር ስራሕ እዮም ሰሪሖምና። እንታይ ሓሲበ ሜቢ እሳቶም ደስ ዘይክብሎም ይኽእል እዩ ካብ ልቦም ስለ ዝሰርሑ ዘለዉ ሜቢ ሕጉሳት ዘይክኾኑ ይኽእሉ እዮም በዚ ነገር እዚ። ግን ከዓ ንሕና ከም ተጋሩ ሕጂ እውን ክቕፅሉ እዮም ናብ ወርሒ ገለ ክኾኖም ይኽእል እዩ እና ንገዛኦም ክምለሱ ከለዉ እስቲ ተገደደ የቐንየለይ ኢልና ተወሰነ ነገር ተንገብረሎም ዝብል ሓሳብ ሓሲበና ብቲክታክ ቻለንጅ ድዩ ብዝተፈላለየ መልክዑ ስፔሻሊ ኣብ ደገ ዘለኹም ሰባት እንድሕር ደኣ ተሓባቢርኩሞ ኮንኩም ኩሉ ሰብ ኣብ ጽቡቕ ኢነርጂ ስለ ዘሎ በቶም የሕዋትና ዝኾነ ነገር ተንገብረሎም ዝብል ሓሳብ መጺለይ እሞ እስቲ እንድሕር ፈቲኹምዎ ኮንኩም ሼር በልዎ። ምናልባት ንሳቶም ደስ ዘይክብሎም ይኽእል እዩ፣ ግን ከዓ እሶም ስርሖም ይስርሑ፣ ናብተን ዘይበጽሕወን ኣይዲፒታት ይቐጽሉ። ሕጂ እውን ቅርሺ ይሰብሰብ ስለ ዘሎ ንሕና ግን እስቲ ንዕኦም ክምለሱ ከለዉ የቐንየለይ ኢልና ተወሰነ ነገር ዝኾነ ነገር ተሓሰብናሎም ብዝብል እየና ንዕኦም የቐንየለይ ክንብሎም ከለና ከምኦም ዝመሰሉ ብዙሓት ጀጋኑ ክንፈጥር ኢና። ንሶም እውን ክቕጽልዎ እዮም እቲ ጽቡቕ ተግባሮም። ምስ ተወሳኺ ድማ ብዙሓት እውን ኣለዉ እዮም። ንሰለስቲኦም ሕጂ ሜንሽን ዝገበርኩሉ መጀመርያ እቲ ሽግር ስለ ዘፍለጡና እዩ እምበር ካልኦት እውን ኣለዉ ምስኦም ዝተሓባበሩ ዝነበሩ ዝሰርሑ ዘለዉ እስካብ ሕጂ ዘይደኸሙ ኣሕዋትና ኣለዉ። ከምኡ እናበልና ንዕኦም እውን ንቕጽል ማለት እዩ። እንድሕር ፈቲኹምዎ ኮንኩም እዚ ሓሳብ ተቐቢልኩም ክተዕብይዎ ትኽእሉ ኢኹም። ብዙሓት ኣሕዋትና ኣለኹም ኣብ ደገ ተወሰነ ነገር ክንገብር ንኽእል ኢና። ኣነ ብዓቕመይ ዝግጁ እየ። ካልኦትና እውን ነዚ ሓሳብ እዚ ንቐጽለሉ ነበረታትዓዮ። ታንኪዩ፣ ፈትወኩም እየ። ያው ሓሪፍ ሓሳብ ኣልዒሉ ሙሉጌታ ማልዳ። ኣቶም ናይ ቴንኪዩ ፕሮግራም ንገሩ ኢልና ኢና ንገረሎም። ገነት ሮሲ። ማጅላን። ሰካራም ባ ገነት ክኣቲ ድዩ? ሰካራም የኾነ ገነት ክኣቲ ገዝኡ ለይኣቲ። ስኢል ገሃነም ይጽንሐሉ መጀመርያ ብሓቂ እዩ። ሰካራም ቤት ኣይሰራም ድዮም ዝብሉ ዓበይቲ ወለድና? ሰካራም ገዛ ኣይሰርሕን እዮም ዝብሉ። ማተ ማተነይ ማተ ለለካ ትወፅር ቦኒ ወስ ብልካ ትበኒ ግጥሚ ካብ ሄርኒ ሚሚ ምን እያልክ ነው? አልገባኝም። አይ ቋንቋ አማርኛ እዩ ምናምን ገለ ትብልኒ ትኹን ጥራሕ ሚኒ ኣዲገደ ክፍል ኮይና ኣስተርጓሚ። ሃየ ማናይ ምዕተሩ። ሃይ ማናይ ምዕተሩ። ሚኒ። መሓት ሓዩ ካሰቴሉ። እንታይ ዓይነት ቋንቋ ኢሉ ጋዕላ ተሓወ ዘንቆረ ግድብለሉ። ምን ጽማነ ካዚ በዓል ክድብለሉ ሌላው። ጣጣ ኣይተምጽእ። ሄሎ። ኣርባኒ። ስማዓኒ፣ እስኻ ኣነ ካብ ትግርኛ ናብ ኣማርኛ ትርጉም በይ፣ ካብ ዓፋርኛ ናብ ኣማርኛ ትርጉም ደይለካ እየ። ወለምታይ ሓወይ፣ ስራሕ እኮ በዚሓትኒ ኮይና፣ ይቅሬታ፣ ይቅሬታ። ስራሕ ተበዝሐ፣ ወዛ ደንቆሮ። ዋታ እሞ ይቅርታ፣ ሓወይ። ህግኔካ፣ ዋ፣ ዋ፣ ህግኔካ እየ። ረቦ፣ ረቦኒ። ኬም ሓይታ። ምን? ኣስተርጓሚ። Anufe injira, akkam jirtu, nagaa keenya. መሓያ። ታይ? ኣቡ ወይ ከዓ ሃጀረ ይግረ። ሃያዋ። እንታይ እዩ ረጒድኻ? እንታይ እዩ ናብ መርጎ ደይስ ንገረኒ ይግረ። ኸጢነ ኮይነ መክሮ ጉደለ። ኣታ ብሩኸይ ጭረት ሙሉእ እኮ ይብላዕ ኣሎ ሕርጭ ገዓት። እንታይ ጭረት ሙሉእ? ኩንታል ገዓት። ዒስፎ እኮ እቲ ውርክላ። ጭረት ሙሉእ ኩንታል ሙሉእ ዒስፎ። ዒስፎኻ? ዒስፎ። ሰበይትኻ ማለት እዩ። እሺ፣ ኣብ ሰሙን እንዴት ኩንታል ገዓት? ኩንታል ብሩኸይ። ኣብ ሰሙን? ተማም። ዋይ፣ ነገረይ። ሓጀር ረጒዱ፣ ረጒዱ ትብለኹም፣ ኣብ ሰሙን ኩንታል ሙሉእ ገዓት ይበልዕ ኣሎ። ሓጀር ዓርከይ ይመቾዮ፣ ነገረይ። የዋ። ገዓት ለይኩላካ፣ ኣነ ማለት ሲንግል ግን ይኹን ሓንቲ ከይልሸቃ ገዓት እዩ። ሓጀር ይመቾዮ፣ ነገረይ፣ ነገረይ፣ ወይ ካለ ይመቾዮ፣ ሃየዋ። ገዓት ለገዓት እዩ። መርጎዲ እዩ፣ መርጎዲ ይመቾዮ። ገዓት ውልዑ፣ ነገረይ፣ ነገረይ። ኣው፣ ኣው፣ ኣው። ነገረይ፣ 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 ነገረይ። ቆልዑት ከይተፍርሐልና ወይ ከምኡ። ወይ እንዴት አባታቸው ነው የሚያምሩት! ሄጂ የማየውን ነገር ማለት አለብኝ። ብጣዕሚ ቆናጆ። Excuse me, guys. Excuse me. Excuse me. Yeah. I was sitting there, and your friend, she's cute. Yeah. Sorry, I have a boyfriend. What about you? I'm lesbian. ህደም፣ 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 ህደም። ህደም በቃ፣ ሶ፣ ከይትመልስ፣ ቆልዓ ከይትብል ድሕሪ። ቆልዓ ከይትብል። Run away. Run away. Run away. ኢላቶ፣ ዓርኪ ቆንጆ ኢልዋ። እቲኣ ይቅርታ፣ ቦይፍሬንድ እኒአኒ ኢላቶ፣ እቲኣ ደሞ፣ ያው፣ ዝምጽዋዕ ጽቡቕ ስለ ዝኾነ ግብረ ሰዶም እየ ኢላ። ዛዕም ዛዕማ እዩ፣ ተውግዕለ ኮነ ወግዕዋ። ውላድካ ንጸለዋ፣ ኬቢ። ባቢ! ባቢ! በወሊ! ተገግለ በሊ! ተገይረ! ታት ታት ትገብሪ ዶ ጸሪፈኪ? ኣትዮ! ወይ ባቢ! ኣታ ሓጎስ ጸማም! ትደንቆሮ እዝኑስ ድሮ ጓልን ውጭ ሰዲዱስ ንኣርባዕተ ዋንጫ ስዋ ከፊሉለይ። እዋ! ኣቲ ዝጌርያ ርኢኺ? ኣነ እኮ እየ ንክልተ ዋንጫ ንኸፍለሉ ነይረ። ኣትዮ! ወይ ባቢ! ኣታ ኣቦኺ ንሓጉስ እየ። እዋ! ኣትዮ! ላኺ ለምውላድ ዶ ምሓሸንስ ወይስ ኣነ ልጓ ሓጎስ መወለድክዋ ምሓሸኒ? እንታይ ነገርኩ ባቢ? ኣቲ ትሰርሒ? ትሰርሒ? ኣብ ውጭ ጥራሕ እኮ ይኾነ ዝስራሕ፣ ኣብ ውሽጢ ዓዲ ለይስራሕ እዩ። እሞ? እንታይ እሞ? ገና እኮ እዩ ዕድመይ። ቀሬስ እባ ቀርኒ ተውቅሊ። ኣይዋይ። ታዋ ገና ኣይኮንያ። ዳይፐር ገለ ለእሰር ኣለዋ። ሰይቲ መሓዙትኺ ውጭ ከይደን ቅርሽና ለኣኻስ ገና ቆልዓ እየ ገለ ትብል። ቋዕ በለዋ። ሸዊት። ፍቕረይ ወለሎ። ወይ ወዲ ጓና፣ ኣንደይ ተጋጊ 50 ጎዲላ። ኣይ፣ ይኹንቲ 50 የጎደለት እያ፣ ኣብኣ እያ ትኹን። እወ እሞ፣ ኣብታ መጽሓፍስ እኒኣ እያ 50 ቅርሺ። 50 ቅርሺ ተቀማጭ እያ ትኹን፣ ኣብ ቡክ ናይ ትወጽእ ይሳ። ኣይ፣ ወዲ ዋኒ፣ ሰበይቲ ኣላምድልኩ ይኾንኩ ይደልዮ እየ። ዋዋይ። የኾነይ ማዘር፣ እንታይ ድየ ለክን ለኹ ዝኹንታ? ዋይ፣ ሕደገና ደስ ብለና፣ ሓኒ ደልዮ እዩ ፕሮግራም ያውፅእልን እዩ ወዲ ዋኒ። ብኩ ኖርማል እዩ፣ ከመለቃሕኳ ግን፣ ዜን ሽንኩርቲ፣ ዜን ሰን፣ ተን ሒዝኻየን ኢኻ፣ ልኩነር እየ ኢለየን ወዲ ዋኒ መዓሪተይ። የኾነ፣ ኣነ ወዲ ዋኒ። እንታይ ድየ ለክን ለኹ መሲልክን፣ እሱ 50 ቅርሺ ኣካውንት ክንቀሳቐስ ተኾይኑ 50 ቅርሺ ዋይ፣ ይንቀሳቐስ፣ ዋላ ይንቀሳቐስ፣ ጠጠው ይበል። ወለ፣ ስርዓት ከባቢ ኣይንቀሳቐስ፣ ጠጠው ይበል፣ ኮለካ ኣለኹ። ዋ። የኾነ፣ ክዕፀየክን ይኽእል እዩ ኣካውንት። ክዓፂ፣ ንዓኻ ክዓፂ፣ 50 ቅርሺ ኣነ፣ ውይ፣ ከይብል። መዓበኒ ኢኻ ምናጀር። ታፕ ዘፍል ኢሎም ማለት እታ ነጉዳ። ድዩ መመይ ትገይርኩም ክትወኒ? ኣካውንት ክንቀሳቐስ ተኾይኑ 50 ቅርሺ ጸኒሕኒ ወኪለ። ሓንቲ ካይኩል ካብ 50 ቅርሺ መድያ ይበልን እየ። ናስ ዋስ መይቲ ቆጢወ። ሽሮ ቆጣጢወ ሸሪወ። ኸመይ ኢላ ምንታይ? ብ50 ቅርሺ ጎይተተይ። ቀጻሊ እሞ ብምንታይ? ህዝቢ ተወሪሩ። ህዝቢ ትበይ። ይኹን ኣዳምጻን ኣስምዓኒ ሞላዮ። ማዘር፣ ኣቤት። እንታይ ድየ ለክን ለኹ ኣካውንት ክንቀሳቐስ ተኾይኑ 50 ቅርሺ። ኣይንቀሳቐስ 50 ቅርሺ እንካይዶም ካብ ጠቕሊልካኒ። ዋ፣ ተቐበለኒ ዶ ኣታ? ዛሬ ከማን ጋር ነህ? ሄርሞን አንሕና፣ አቦ ንሕና። እሺ፣ በአፋርኛ እኔ የምላችሁን ቃል ደግማችሁ ካላችሁ ሽልማት አለኝ። ሽልማቱም ደግሞ ከአፋር ክልል 2000 ሰዎች የሚሆኑ ሰዎች ፎሎ እንዲያደርጓችሁ አደርጋለሁ። ብዓፋርኛ ኣነ ለልኾ ተልኹም ሲ ካብ ዓፋር ክልል 2000 ሰብ፣ ከ 2000 ሰብ ፎሎ ልክብልኩም ክገብር እየ ትሎም። እሺ፣ እሺ፣ እሺ። ኣማርኛ ላይ ትሰምዑ ከይትብሊ። ድግር ድግርማ ይደጋደጎ ድግር ሂና። እኔማ አንፎሎ ያደርጉናል። እንዲሁም አንፎሎ ነው የሚያደርጉት። ምንድን ነው? እሺ፣ አንዴ ድገሚ፣ ድገሚ። እሺ። ድግር ድግርማ ይደጋደጎ ድግር ሂና። ድግር ድግርማ ይደጋደጎ ድግር ሂና። አልኩታ፣ አልኩታ። ድግሪ ድግሪማ ዲጋርጎ፣ ዲጋርጎ። አይደለም፣ እኔ ብዬዋለሁ። አያርጎ። እስኪ ድገሙ። አሁንማ ደግሞ። ድግር ድግርማ ይደጋደጎ ድግር ሂና። ድግር ድግርማ ይደጋርዳኑ። ድግሪ ድግሪ የለ። እስኪ አንዴ፣ አንዴ ድገሚ። ድግር ድግርማ ይደጋደጎ ድግር ሂና። ድግሪ ድግሪማ ዲጋርጎ፣ ዲጋርጂ። ዲጋር ዲጎ ዲግሪ ሂመ። አሁን ግን ፎሎ በሉ። እሺ፣ ቆይ፣ ቆይ፣ ትርጉሙ፣ ትርጉሙ፣ እሺ። ትርጉሙ እንታይ ማለት እዩ? ምንድን ነው ትርጉሙ? ትርጉሙ ቀልድ ቀልድ ነው። በቂጥ ቀልድ የለም ማለት ነው። እንኳንም አላልኩም። ቻው። ቀልዲ ቀልዲ እዩ፣ መቐመጫ ቀልዲ የለ ኢላቶ። እዚ ቀልዲ እዚ እንኳዕ ለይበልኹም። እዩ፣ በስመ ኣብ። መዓልቲ መዓልቲ ቆርጠጥ ነይራ ነብዚ ገዛ መዓልቲ መዓልቲ። How much will it cost? ተተቐረኻ 2 ሚሊዮን መቆርጣጢ። ኣብዚ ዕድና ኸይርና ንበልና። ኣብዚ ዓለም ብምውላድካ እንታይ ይስምዐክ? AI። ከም ደስ ይደልዮ ወለደይ ድኻታት እዮም ሰሚዐ። ኣቱም ናይ AI ቆልዑት ግን ዕረፉ ተጠንቀቑ። ከይንዘብጠኩም መምፂና ሰው ሓያሉ ሽማ ከይዲ። ሱቕ በል ኣትዮ። ኣይብልን እታዮ። ዋይ፣ እሺ ብጸባይ ኣትዮ። ዋይ፣ ባዕልኺ ዶ ጎይታ ዋይ የሸግረካ ይዋ ውሽማ ይኹን ደልክኒ? ውይልካ። ባዕልኺ ዶ ጎይታ ዋይ የጽግመልካ ይዋ ውለደለይ ደልክኒ? ውይልካ። እንታይ ማትብኒ ኸዚ? ጸጊሙኒ። ምቕንጫርኪ። ዋ። ተጋግባሊ። እንታይ ኸ? ክኸስስ እያ። ዋ። እሺ፣ ጣያ ክዳን ኢኺ። ዝገዛ ዝጸልያዮ ቀይሮ። ተቐይር ተወልክኻ። ተግንያ። ከፋኝ እንደገና። ኣይዞኻ፣ ኣይዞኻ፣ ኖርማል። እግርኻ ምእካብ እያ፣ ካሊእ ምንም መፍትሒ የብለን። አሁን ምን ታደርግልኛለህ መሰለህ? በቃ ሓወት፣ ሓወት፣ ሓወይ። ታዮ፣ ታዮ፣ ቸኮረም ተውልኹኒ። ምንድን ነው የፈለግሽኝ እያለሽ ነው? እኔ በጣም ነው የማፈቅረው እና እንደምወደው ንገርልኝ። በቃ እሱን ብቻ ነው የምፈልገው። ውይ፣ ታክለካ ለምስ ኣነ ብጣዕሚ እየ ዝጸልአካ። ሓኒቐ ፈርፈር ኣቢለካ ይቐተልኩኻ፣ ብል ኢልካ ጥፋእ ትለካ። ወንድሜ፣ ምሕሻ ክትጅምር ለኻ ራእሽ ኩረ ቆልዓ እዚኣ ሰሚራ እያ ወደይ። ኣህሙት ኢላ ይትመስሊ። ምሕሻ ጅምር ንዓይ ሓሻው ትለኒ? ዋይ፣ እንድዒ ኣህሙ ኣይመስልን ድያ? ዋይ፣ ኖ፣ ኖ፣ ስራሕ ክሰርሕ እኮ መፂእ ሓሻው ይትለኒ። እሞ ታሞ፣ እሺ፣ ካልኣይ ስምዓ ኣጻሪ። ምን እያለሽ መሰለሽ? ፊትሽ ቆንጆ ቢሆንም እኔ ግን አልወደድኩሽም እያለሽ ነው። እንዴ፣ እኔስ እንዴ እኮ በጣም ስወድጅ እኮ ነው። ትወደኛለህ፣ ስትቀርበኝ ትወደኛለህ፣ ንገርልኝ። ኦ፣ ኣታ ወዲ እታ ሰብኣይ፣ ኣነ ሲለካ ኣለኹ፣ ሰብ እና ሰብ ነብሲ ከጥፋ ይደሊ። ሕደግ ጥፋእ ወይ እዚኣ ፈርፈር ኣብለካ ይትለካ። ታዳና ኢላ ትጽውዕ ንመጀመርያ ንዓየ። ንገረለይ፣ ትቐትለኪ እየ፣ ኣነ ጓል ተዋቂዐ ይፈልጥ፣ ግን ብኣየ ይጅምር። እኔ ሴት መትቼ አላውቅም። በአንቺ ነው የምጀምረው እያለሽ ነው። የባሰም ላይ እንዴ፣ እኔ እወደዋለሁ ባልኩኝ ሊመታኝ። ወንድ ልጅ እኔ ላይ ሙድ ሊይዝ። የሆነ ነገር የማይሆነው ነገር እኮ ነው የሚለው ያለው ይሄ ማይረባ ቆሻሻ። ፎቴካ እያ ትብለላስ፣ ኣይ ፎቴካ ሕማቕ ኢኻ ኢሉ ይናገር። እሺ፣ ትርጉም። ቢግ። እንታይ ኮንክ ስኻ? ኣታ ስኻ እንታይ ኮንክ? ስኻ እንታይ ኮንክ? እንታይ ኮንክ ብስሩ? ችግረይማ ክነግረካ። መጀመርታ ምስ ዘዝነየ ሰብኣይ ክምርዖ ተለኹ፣ እዚ እዩ መሲሉኒ ነይሩ። እዚ እዩ መሲሉኒ ነይሩ። እዚ ተትኾንለ ምንም፣ እዚኣስ እንታይ እያ? እዚኣስ እንታይ እያ? በይዛኻ ንገረኒ። ኖርማል፣ ኖርማል። ችግር እኮ የብሉይ። ስኻ ከ እንታይ ችግርኻ? እዛ ሰበይቲ እዚኣ ክምርዓ ተለኹ፣ መጀመርያ እዚ መሲሉኒ፣ እዚ መሲሉኒ። ካው፣ እዚ ተትኾን ችግር እኮ የብሉይ። እዚ እኮ ችግር የብሉይ። እንታይ እዚ? ኣይ፣ ኣነስ በቃ ቁም ነገር ዘለኩም መሲሉኒ ነይሩ። ካሊእ እኒኤኩም ድዩ? እዚኣ እያ በቃ። ዋው፣ እዚ ስታዲየም እዩ ማለት እኮ። በስመ አብ ወወልድ ወመንፈስ ቅዱስ። ነዛ ማንም የለ ደቢርኒ እዩ እኒሀ ምስ በለኒ መድሃኔኣለም ሰኺ እዩ ከም ዝበልኳ ትዝ ትብለኒ ከሎ። በኺኻ በኺኻ ኣሕ ኣሕ ኢልካ ኣይወፀልካይስ ኣሕ ኢልካ ለይ። ንፍቕሪ ጠይቕካያ ተኣቢያትካ እንታይ ኢኻ ትገብር? ፈንቂቕኺ ምናምን ገለ ይኹን ከይመስለኪ። እሺ ዶ? ማርያምን ይብለኪ ኣለኹ። ፈቴካ ሙላወልኾ ገለ ነበርኩ ከይመስለኪ። እሺ ዶ? ስግጥ ኢለ ሳክት። ስንች። Snitching. Niggas be out here snitching. ጋኔን ዲኺ? ኣታ ፒክ ኣፕ ላይን ዝበሃል ነገር እዩ። ልጓልማ ካብ ስእልኻ ቆንጆ ኢኺ ትብላ። ኣቲ ቆልዓስ ፀሓይ ዲኺ ትብላ። ታይ ፀሓይ ዲኺ ኸ? ከመይ ማለት ትብላትካ? በቃ ለኣኹም ስእልኹ በቃ ልበይ ወሪ ውሽጠይ ወሪ በቃ ከምኡ ዓይነት በቃ። ኧረ፣ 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 እሺ። ስእልኹም ስእልኻ ከምኡ ዓይነት ወጋዕ ወጋዕ። ሕዚ ንኣብነት ፀሓይ ዲኺ፣ ብሰንክኽስ ልበይ በሪሁ። ነገረይ፣ ነገረይ፣ ነገረይ። ሲስተር፣ ሲስተር። ጋኔን ኢኺ ወደ? ማለት? ልበይ ጸፊዕኻኒ። እንዳ ዶክተር ኣማኑኤል ኣትዩ ወሲድኩም ዝቆልዓ ዝተለልኹ። ማዘር ተመርዖ ዝወደይ ኣሐጉሰኒ ደቂ ደቀይ ክርኢ ኤልሶ በዓለን ለምጻ ክኾና ጓላት። ኩሎ። እያ። ካብዚ ይሰውረና። ዳቦ ፍቕሪ ሲ መኣዝ ይርዳእኩም መሲልኩም? በይንኻ ሓላፍነት ወሲድኻ ሓጋዚ ዘይብልኻ ደፋእፋእ ክትብል ተለኻ፣ እሞ ኸኣ ሃም ኢልካ ደፋእፋእ ኢልካ ነገራት ምምላእ ክኣበየካ ተሎ፣ ሽዑ እዩ ኣቦኻ ሃመይ ኢሉ ሃም ለዕበየካ፣ ደገ ታይ ሃም ለጋጥሞ ነበረ፣ እዚ ኩሉ ፈተና ልርደእካ። እና ክብሪ ለቦታት። ኸላስ። ክብሪ ለቦታትና። ብጣዕሚ ኢና ነኽብረኩም ኣቦታት። እሺ ክትበሃል ከምዚ ክትስዕስዕ ኣለካ። ዌስተርን ፓሮቲ ኣይበሃል። እዛ ኩላይ ጻዕሪ ንምንታይ ከም ዝኾነ ነግረኩም። መጀመርያ ተፈጥሮ ኣድነቕቲ ትኾንኩም መዓልታዊ ቪድዮ ክበጽሐኩም ፎሎ ግበሩ ፕሊዝ። እዚ ዑፍ እዚ ጓል ኣንስተይቲ ንምግናይ ዝኸፍሎ ብዙሕ እዩ። እንድሕር ብጭፈርኡ ብጽሬቱን ብዙሕ ተለይተመሲጣ ተገዲዱ ብፍንጭኡ ከም ፈላሲ ቦይኑ ይነብር። እዚ ኩሉ ከይፍጠር ዝገብሮ ነገር ነረ። መጀመርያ መሳዕስዒ ዝኾን ቦታ ብደንቢ የጽሪ። ሓንቲ ቆጽሊ ኣይትረአን። ምስ ወደአ ምናልባት እኳ ከም ገለ ኢላ ሓንቲ ቆጽሊ ተወዲቓ ተናዲዱ ብምንታይ ፍጥነት ከም ለልዕራ ረኣዩ። ካብኡ ንዓ ጠጠው መበሊ ኣብ ላዕሊ ኣብ ቅርንጫፍ ኦም ብደንቢ የጽርየላ። ምስ ወደአ ብቋንቋ ዓፍ ይዝውር። ደበኽ ትብል። ሰሙን ሙሉእ ህራስ ዝሰኣነሉ ስራሕ ብዙሕ ተድንቕ ከይመስለኩም። ፍቓድ ተግንዩ ዓብዪ ዕድል እዩ። እታ ዘሕልፋ ግዘ ግን እዚኣ እያ። ኣሕዋት፣ ተወዲኣ። ነዛ ጓል ኣንስተይቲ ሽም ኣውፅላ። እዚኣማ መን ሞንላ? መንግስቲ በቃ ብቐሊሉ ኣይትግነ። መንግስቲ ብቐሊሉ ይግነ። ዋይ፣ ቢቀር፣ ተትቐርኸ፣ ተትቐርኸ። እዝግዮ። ሕሰቡ ሃም ዝኸርተት ኢልካ እንደይ ጽዕርኻ ገለ ስብ ትበሃል ተላ። ውይ፣ ኪሳራ። ትግርኛ version of Can't Feel My Face, The Weeknd። እሺ፣ ምስ ልበይ ድዩ ወይስ ፍቕራ ምስ ሕብረራ ሕልመይ? ይፈልጦ እየ መልሱ ሓሺም ምስቲ ንገጸይ። እመኑ ንካራይ ሕሾት ኣይኮነይ ኮበይ። እሺ፣ ይኹነልኺ እስቲ ልበይ ይጠራጠር ድሕሪ ሙዚቃ ፍቕሪ። ሓቀይ ሓቂ ንክጀናጀን ኢለ ኣነ እሞ ይሕሺ። ንኡ የለ ለይፈልጥ ኣነ ኣፍቂረኪ። ዕድለኛ ኸኳ ንሓቂ ተፎቴኪ። ሓንቲ ነይራ ገበርኩላ ተስፋ። ዝተመነኽዋ ልበይ ልብላ ናፋ። ኩሉ ትደልዮ ይኹን ይመቸስ። ዋላ ሽሕ ተገደስ። ብዙሕ ይለድልዮ ፍቕሪ ንክክለስ። ቀስ ብቀስ when we broke up, I feel like a fucking mess. But life goes on while I ሕዝን ተሓጎስ። ኣይ። እዞም ሓደሽቲ ተመረቕቲ ፖላይስ ሌባ ትመስል ኢሎም ሒዞም መልማምዲ እባ ኣግኒና ትበሃሃል ተሎ። ሕሰቡ ሓደሽቲ ከስከስ፣ ሓደሽቲ በትሪ፣ ሓደሽቲ ፖላይስ፣ ኣብ ነፍስኻ ሓድሽ ነገር ትዓልፍ ተሎ። ዋው። ምልክታ ንደለይቲ ስራሕ ፍትሐ ነገስት። ህጹጽ ምልክታ ንደለይቲ ስራሕ። ዋይ ተመስገን፣ ኣታ ክልተ ሻዕ ተመስገን። ሓደ ግዜ ይጽንሑ ሰማዒና። እሺ ቀጽሉ። ኣብ ትካልና ስራሕ ክቑጸር ዝደሊ ሰብ ቀዳማይ ናይ ባዕሉ ዝኾነ ላፕቶፕን መኪናን ዘለዎ፣ ካልኣይ ደመወዙ ልዕሊ 40,000 ዝኾነ፣ ሳልሳይ ቀዳምን ሰንበትን ክሰርሕ ዝኽእል፣ ራብዓይ ናይ 30 ዓመት ናይ ስራሕ ልምዲ ዘለዎ ኮይኑ ዕድሙ ካብ 20 ክሳብ 25 ዝኾነ፣ ናይ መወዳእታ ደረጃ ትምህርቱ ሓሙሽተ ዲግሪ ዘለዎ። ኣብዚኣማ ኣካይዳ። ሰማዒና፣ ስራሕ ልምዲ ኣለዎም ድዩ? እወ፣ ስራሕ ልምዲ እኒኤኒ እዩ። ን40 ዓመት ስራሕ ናይ ምጽባይ ልምዲ እኒኤኒ። እሞ ንሕና ደሊና እኒኤና ናይ ስራሕ ልምዲ እምበይ ናይ ምጽባይ ኣይኮነ። እሞ እንድሕር ላብ ስራሕ ለይተኹምናስ ሃመይ ኢልና ኢና ንለምዶ? ሓቁ እዩ። እንድሕር ላፕቶፕ መኪና ሃልዮ ስታይ ነው ላፕ ለምጽእ። ሓረና። ኣይ ትግርማኻ ለለት ሞገስካ ዓለም ኮይናትልካ ቅንኢ ናይ ዑፍ ዘርኢ እዮም፣ ግን ከም መጥበውቲ እንስሳ ዝረአ ጾታዊ ኣካልን እዮም። ኖርማል ርክብ ይፍጽሙ ማለት እዩ። ከም ደርሆ ኣይኮኑን፣ ፍሕኛ ኣለዎም። ነዚ እዩ ሽንቲ ንሓደ ንወይኑ ዝወጽእ። ስለዚኦም ምንፋድ ዘይኽእሉ ግን 70 ኪሎ ሜትር ፐር ሃወር ክጎዩ ዝኽእሉ እንስሳ ክነግረኩም። ፎሎ ኣይትረስዑ ደቂ ዓበይቲ። ሓደ እንቋቑሖ ናይዚኦም 24 ናይ ደርሆ እንቋቑሖ እዩ። ጠቕላላ ክብደታ እስካብ 150 ኪሎ ግራም ይበጽሕ። እምኒ ክበልዑ ተሪእኹሞም ልሙድ እዩ፣ ምግቢ ክጥሕነሎም ምእንቲ። ክረግጹኻ ወይ ንቕድሚት እዮም ዝራግሑ። እዚ ጽፍሪ እዚ ተግኒካ ጠፊእኻ፣ ጸቕጡ እስካብ 2000 PSI ይበጽሕ ይኽእል። ብትኽክል ተግኒካ ብሓደ ርግጽ ሰብ ይኹን ኣንበሳ ክቐትሉ ይኽእሉ እዮም። እስካብ 40 ዓመት ብህይወት ዝጸንሑ እንስሳ እዮም። ሽሞም ንስኹም ብትግርኛ ንገሩኒ። ፒስ። ሰገን። እዛ ቪድዮ ላብ ወለዲ ኣብጽሑለይ ደቂ ዓበይቲ። እሺ። ወለዲ፣ እታ መስለኩም። ቀደምሲ ተወቂዕና ንመጽእ ተለናስ ወዲ መን ኮንካ ንስኻ ወቂዕኻ ለይትመጽእ፣ ወቂዕኻ ለይትኣቲ እናበልኹም ትቆጥቁጥና። ብልተወቃዕና ቁጽሪ ንውቃዕ ነይርና። ደሓር ከይንውቃዕ ኢልና ንሕና ሎሚ ምውቃዕ ምስ ጀመርና፣ ኣንቲና ምስ ኣተና፣ ሕዚ ላብ እስሪ ቤት ላብ ግዛዕ ምስ መጸ ካሊእ መዘዝ ለለ። ወዲ ብኣኻ ሰንኪ ጨጎራይ ተላሒጸ፣ ብኣኻ ሰንኪ መንበሪ መንደር ስኢነ ትብሉና። ትኽክል። ታሞ ለይገበርና። ንጽሊ ተበልና ቤተክርስትያን ንኸድ ተልና ብቆልዓ ከዓ ጸሎት ውሰደኒ ማለት እናበልኹም ቤተክርስትያን ከይንመሃር ቃል እግዚኣብሔር ይመርኩምና እዩ። ትኽክል። ሕዚ ለለ ፍቐዱ ዳ ጭፈራ ተሓደርና ለለ እንታይ ኢና ገይረካ እታ ወደይ ደይተዕርፈኒ ትብሉና። ዋ፣ እሞ መን ኣምሂርና፣ እንታይ ንገብር ደኣ? እና ቢያንስ ትመስሉ ኣለኹም ዝወለድኹም ማለት እዩ። ቆልዓ ተወቂዑ ክመጽእ ተሎ ሓመድ ኢለ ዓርቆ፣ ወቂዕኻ ምጻእ ይበሃል እዩ። Yes። ዕረቕዎም። ትኽክል፣ ትኽክል። ቤተክርስትያን ለለ ኣምህርዎም፣ ቃል እግዚኣብሔር ይፍለጡ። ደሓር ብዛዕባ መንፈሳዊ ነገር ከምህሮ ኢልካ ዘይመስል ነገር እዩ። ትኽክል። እና ኸላስ። ኸላስ። ኸላስ፣ ሓቁ እዩ። ኤፍሬም፣ ጫማ እዚኣ ኣትወለይ። እዚኣ ኣትወለይ። ዋይ፣ ምን እዛ ኣትወለይ ትብሊ? ኣትወለይ፣ ሰብ ስኢነ እኮ እየ ኮይነ። ሰብ ስኢንኪ ዶ ኮንኪ? እወ፣ ሰብ ስኢነ ኮይነ ኣትወለይ። እሞ ኣነ ደኒኻ ኣንዲ ኣትወልኪ። ኣትወለይ። እሞ ኣብ ደገ ክሓፍር እየ። እዚ እምኒ ናብ ገዛ ኣትየ እኮ ኢላትካ፣ ኣታ ነውራም በዓለገ። በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ። ህይወት ኸባድ ትኾንሲ፣ ህይወት ኸባድ ትኾንሲ ምስ ቀለልቲ ሰባት ትውዕል ተለኻ እዩ። ኸላስ። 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 እስቲ ደቂ ዓበይቲ ብዛዕባ ሎማዓንቲ ብዙ መነጋገሪ ነበረ ጉዳይና ኣለና። ሃይለ ደደቢት ኣብ መቐለ ልግነ ስቱድዮና ተሰሪቑ ኢሉ ጽሑፍ ፖስቱ እኒኣ ትሪኡ ኣለኹም። እዚ ሃይለ ደደቢት ባዕሉ ሃይለ ኣረፋይነ ዝፖሰቶ እዩ። ኣስቸኳይ ናይ ደደቢት ሚድያ ናብ መቐለ ስቱድዮ ናብ ሎሚ ዘውግሕ ተሰሪቑ ሓዲሩ ኣሎ። ካሜራታትን ኮምፒውተራትን ሚክ ማይክን ኮታስ ኩሉ ናይ ስቱድዮ ንብረታትና ተወሪሩ ኣሎ። ዝምልከተኩም ኣካላት ኩልኹም ተረባሪምኹም ንብረትና ካብ ከተማ እንተይወፀ ወይ እንተይተሸጠ ትሕዙልና ብትሕትና ነመልክት ኣለና። ንብረትና ሰሪቖም እንተምጡልኹም ንእትገዝኡ ከዓ ንብረትና ኣብ ኢድኩም እንተረኺብና ብሕጊ ከም ንሓተኩም ክትፈልጡ ይግባእ። እንተኽኢልኩም ናብ ዝምልከቶ ሪፖርት ገይርኩም ሪፖርት ንክትገብሩ ንሓትት። ህዝቢ እውን ስቱድዮና ዝሰበሩን ዝሰረቑን እንትሪኢኹም ወይ እንተጠርጢርኩሞም እንተልዮም ሓደራ ናብ ስልክና ክትልእኹልና ወይ ድማ ንዝምልከቶ ኣካል ክተፍልጡ ብትሕትና ንሓትት። ተረባሪብና ንብረት ሚድያና ንምልስ። ህጹጽ ሓገዝ ኢሉ ኣሎ። ደደቢት ሚድያ እዮም ከምዚ ኢሎም፣ ሃይለ ደደቢት ከምዚ ኢሉ ፖስቲትዎ እኒኦ። ላብ ሎሚ ለይቲ ለውግሕ እዩ። እና ስቱድዮም ዝጥቀሙ ዝነበሩ ንብረታት ተዘሪፎም እኒኦ እና ብልተኻለኩም መጠን ንብረትና ምርትና ይብሎ። ንኩለና እስቲ ንተሓባበር። ከምኡ ድማ ደቂ ዓበይቲ ኩሉ ትሕቲ ሕጊ እዩ ዝብል፣ ፌደራል መንግስቲ ሓደ ብዛዕባ ጉዳይ ነይሩ። እዚ እንታይ እዩ? ኣቦ ወንበር ሓድሽ ቦርድ ትእምት እየ ዝበሉ ዶክተር ኣብርሃ ተኸስተ ግዝያዊ ዋና ፈጻሚ ስራሕ ትእምት ተባሂሉ ዶክተር ኣብርሃ ተኸስተ ተመዲቡ እየ ዝብል ጡረተኛ ኣይተ ጥላሁን ታረቀኝ ኣባላት ሓድሽ ቦርድ ትእምት ኢና ዝበሉ እኒ ዶክተር ደብረጽዮን ገብረሚካኤል፣ እኒ ዶክተር ኣዲስ ኣለም ባሌማን ንዝምልከትዎም 11 ውልቀ ሰባት ሰበር ጠቕላይ ቤት ፍርዲ ፌደራል ብዝወሰኖ ማእኸላይ ቤት ፍርዲ መቐለ ብዘጽደቖ መሰረት ካብ ታሕሳስ 13 ጀሚሩ ብዘይሕጋዊ ጉባኤ ትእምት ንዝረኸብክዎ ሓላፍነት ተጠቒምኩም ብስም ትእምት ዝኾነ ስራሕ ከይትሰርሑ ኣጊድኩም ኢኹም ክብል ቤት ፍርዲ መቐለ ብ22 ታሕሳስ ናብ ነብሲ ወከፍ ውልቀ ሰባት ብዝጸሓፎ ደብዳቤ ኣፍሊጡ ኣሎ። ልዕልነት ሕጊ ብምኽባር ኣካላት ማሕበረሰብን ትእምትን ካብ ውልቀ ነድሕን፣ ልዕልነት ሕጊ ብምኽባር ትእምት ካብ ኢድ ሳልሳይ ወገን ከይወድቃ ንከላኸል። ናብዚ ምስሊ ሃም ትሪኡ ኣለኹም፣ እዚ ዝበጽሖም ደብዳቤ እዩ። እቲ ደቂ ዓበይቲ ብምቕጻል ድማ ኣብዚ ማሕበራዊ ሚድያ ሓደ ብጣዕሚ መነጋገሪ ለነ ጉዳይ ነይሩ። እዚ ምስሊ ትሪኡ ኣለኹም ኣብ ጎንደር በቆላ ድባ ተባሂሉ ዝጽዋዕ ቦታ እዩ። እዚ ትሪኡ ኣለኹም ናይ ኪዳነ ምሕረት ስእሊ ኣሎ ወፂኡ እኒኦ። እዚ ሃመይ ተፈጢሩ? እዚ ቦታ ከተማ ልምዓት ኮሪደር ተባሂሉ ክፈርስ ተባሂሉ ነይሩ። እዚ ትሪእዎ ኣለኹም ኦም ድማ ከፍርስዎ ኢሎም ክቆርፅዎ ኢሎም ክቁረፀሎም ምኽኣለ እዚ መሳርሕታት እናሰበረሎም እና ብምሸት ድማ እዚ ናይ ኪዳነ ምሕረት ፎቶ ወፂኡ ትሪእዎ ኣለኹም። ኣብዚ ማሕበራዊ ሚድያ ብጣዕሚ ሰብ ሼር እናገበሩ እናተነጋገሩ ነይሩ። ተኣምር ተባሂሉ ድማ ብጣዕሚ ብዙሓት ሰባት ናብዚ ቦታ ከይዶም እናረኣይዎ ነይሮም። ብጣዕሚ ዝገርም ተኣምራት እዩ ተራእዩ ነይሩ ትማሊ ምሸት። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ፕሮግራም ፍትኹም ተስፋ ይገብር። ቪድዮ ድማ ላይክ ገርኹም፣ ሰብስክራይብ ገርኹም ድማ ሰብስክራይብ ገርኹም። ብቐዳማይ ነግረክ ነይረ ወይ እዚ ናይ ቲክቶክ ኣካውንት ናይ ኣብ ቲክቶክ ዝረኣኹም ቪድዮ ተሃልዩ ሼር ሜንሽን ግበሩለይ። ብሓደ ኮይና ንሪኦ ንሳቐል ንጫወተሉ ኢና። ብቐጻሊ ሽካር ንገን በብለኹም ይመችኹም። ቻው። ይመችኹም።